تحستو قلحتا نسناي تكبرات حبرة سبنا زقلص كوينو بفلاي اب منجدي يكون زتفلالي بوتاتات زترخبو ገንዘብ ይሁን ንብረት ናብ መደበር ፖሊስ ዘረክቡ ኣብነታውን ከም ዘለው ዝፍለጥዩ እዚ ባህሊ ኩሉ ክስዕቦ ዝግባእ ኮይኑ ዜናትካ አይናትካን ይዝብል መንፈስ ከነጥረን እቲ ዝተረኽበ ገንዘብ ይሁን ንብረት ናብ ዋኖ ክነረክብን ኣለና ነዚ ብጽቡቕ ልምዲ ክንስዕቦ ከለና ድማ ኣብነታውን ክንከውን ንኽእል ሕብረተሰብ ኤርትራ ዜናትካ አይናትካን ይዝብል ኣምር ካብ ጥንት ሒዝዎ ዝመጸ ሰረተ እምነት እዩ ነፍስ ወከፍ ኣባል ኤርትራዊ ስድራ ዝኾነ ውሉድ ድማ ነዚ እምነት ሒዝዎ ይዛዕቢ በኸምዚ ዝኣመሰለ ስነ ምግባር ዛዕቢ ዜጋ ድማ ኣብ ምውሓስ ክብርታት ዘለዎ እጃም በቐሊሉ ዝግመት ኣይኮነን ባህሊ ሕብረተሰብና ንኽትርዕሞ ከቢድ ጻዕሪ ዝሓትት ኣይኮነን እቲ ምንታይሲ ኣካል ናይ መዓልታዊ መነባብሮና ስለ ዝኾነ سمعي كورير تغلس كستيفانوس حلاب ستاف زينا نزبا وركباتن بوليس إرترا زي وديو سرق بنبرات بهلنا حزب إرترا ورزي بهليو كاب حجيز جمرة وي بوليس إرترا حجيز جمرة يكونن كاب قدم سرحي قدم أبقى تركلنا وانتغني كبتت أبقى نتيجة عدن ولا نورنا ويدانيا عدي تركيبا نسنحمو بقاسة بالسواء سب مزيزو ويقاسيت مزيزو يسنحن مودعتها وانا مسرقها ناي تريتن نايتي كفليت ناي تواقع ناي عصبن كفيلو تريتو يركب نيرو سلازي زي بحالزي كاب حجيز جمره وي بوليس إرترا حجيز جمره يكون ورزي بحالي صفوف بحالي ناي حزب إرترا حب قدم سنحي زي تريت كام زي من ناي زينات كا زي هابتها زي من ناي حسوت زي مزراب زي مسرع زي مزولو حابن قدم صرحو بحالزي إرترا البوليس حجي تاي تقبر دلو نزوم بحرزيان كم زخلعون كم زعابين تراح يزقبر زلنا سلازي خابو زمصي ابغيز درغون قلقلوب صنيحنا خو معينت نحناون بغا صار نتحجي نتابعو زلنا بغا صار خا زي كتابع زلو سرح سلازخوني وديقون استرخبه ገንዘብ بمنقد بوليس ناوان امركاب ኤርትራውያን ከም ህዝቢ ንኾርዓሉን ንሕበነሉን ባህልዩ እዚ ባህል እዚ ድማ ካብ ነዊሕ ዓመታት ካብ ወለዶ ናብ ወለዶ እናተሰጋገረ ዝመጸ እዩ ዜናትካ ምድላይ ምሕሳው ገለ ካብቶም ህዝብና ወጊድ ኢልዎም ዝጓዓዝ ክብርታት እዮም ፖሊስ ኤርትራ ድማ ነዚ ክብርታት ከም ዘለዎ ኣብ ዝሓድሽ ወለዶ ከም ዝርዕም ዝገብሮ ዘሎ ኣበርክቶ በቐሊሉ ዝግመት ኣይኮነን ኣብ ሃገርና ዝወደቐ ንብረት ናብ ፖሊስ ምርካብ ባህሉ ኮይኑ ስለ ዘሎ ንሰማዕ ይኹን ተዓዛቢ ኣገራሚ ኣይኮነን ከም ጸብጻብ ፖሊስ ኤርትራ ኣብዚ ዝሓለፈ 6 ኣዋርሕ ወዲቑ ዝተረኽበ ኣዝዩ ብዙሕ ንብረትን ገንዘብን ብዜጋታት ናብ መደበራት ፖሊስ ክርከቡ ተኻኢሎም እዮም ኣብዚ ፍርቂ ዓመት እዚ ኣስታት 1128 ተመሳሳሊ ጉዳያት ናብ ፖሊስ ክቐርቡ እንከለዉ ብገንዘብ ክረአ እንከሎ ድማ ከባቢ 2 ሚልዮን ናቕፋ ዝግመት ገንዘብ ኣብ ኢድ ፖሊስ ተረኺቡ حجون ودي أسر رغبنا أزيو بزيو زركب دلنا ب مدبراتنا أنا مدبرات بوليس مالتي بزح نبراتي زركب دلنا زي مثل حجي نزرزر زملكات أنا تاب زحلة فش دي شورها أساشحن 110 شمهتم قدات بترى جنزب كله قمت كلها أستات 2 مليون أبيض قمت تركيبوا لابزن قدامه شيء دي شورها عايز يخلتشان 10 ساعات نطرح ፖሊስ ኤርትራ ካብ ዝቀውማት ሒዙ ዝኾነ ዝተረኽበ ንብረት ዋንኡ ምስ ዘይርከብ ብኣፍሉጦ ቤት ፍርዲ ተሰኒዩ ኣብ ኢድ መንግስቲ እዩ ዝኣቱ ነይሩ እዚ ኣገባብ ኣሰራርሓ ግን ምስ ግዜ ሕቶታት ከላዕል ድሕሪ ምጅማሩ ዳግመ ግምት ክግበረሉ ናይ ግድን እዩ ኮይኑ ኣብ 2016 ድማ ምስ ዝተፈላለዩ ኣካላት ድሕሪ ምርድዳእ ንዝተረኽቡ ንብረታት ናይ ግዜ መቓን ከም ዝግበረሎም ተገይሩ እቲ ቀንዲ ዕላማ ንዋንኡ በጥቁና ኣድራሽኡ ተመርኪስካ ምርካብ እዩ ዋንኡ ክርከብ ምስ ዘይከኣል ግን ድሕሪ ዝተወሰነ ናይ ግዜ ገደብ ንኣረካቢ ይወሃብ ካብዚ ገደብ ግዜ ንድሓር ዋኒነይ ዝብል ኣካል ቅቡል ኣይኮነን ፖሊስ ኤርትራ ካብ ጅምር ኣብ ዝሓለፈ 26 ዓመት 27 ዓመት ማለት እዩ
ወዲኡ ዝተረኸበና ፖሊስ ምርከብ ዋንኡ ምን ዘይርከብ ናብ ቤት ፍርዲ ቀሪብካ ውሳኔ ተዋሂቦ ናብ መንግስቲ ኣታዊ ክግበር ነይሩ እዚ ብቐጻሊ ኩላን መደበራት ሰርሓሉ ዝነበረ ኣብ 2016 ግን ሓደ ሕቶታት ክልዓል ጀሚሩ ብገለ ፈራዶ ዳያኛ ሳብ ገለ ዞባታት ዘለዉ ንሕና እዚ ጉዳይ እዚ ክንውስን ኣይንኽእልና ነዚ ዝምልከት ዓንቀጽ የብልናን ሲቪላዊ ኬዝ እዩ ኣብ ዝብል መደብ ተማጽሖም እዚ ኣብ ሓለፍቲ ናይ ፖሊስ እውን ገዛ እርሱ ዝኸዛርብ ጀሚሩ ምክንያቱ መደበራትና ኮፍ ክብልቲ ንብረት ክባላሸው ኣይትደልን ሃብ ቀጻሊ ክውሰን ዘለዎ ክውገን ዘለዎ እዩ ነይሩ እዚ ኮሎኔል መሓሪ ጸጋይ ኣዛዚ ፖሊስ ኤርትራ ማለት እዩ ምስ ፕሬዚደንት ላዕለዋይ ቤት ፍርዲ ምርዳእ ተገይሮምሉ ኣብዚ ምርዳእ እዚ ሕጂ ዓንቀጽ ከም ዘየለ ብንጹር ተፈሪጡ ንዕኡ ዝኸውን ሲቪላዊ ኬዝ ምዃኑ ፖሊስ ከዓ ናይ ገዛ እርሱ ምሕዳራዊ حقاقات ويقوم حقات محدارة وممرح كوس كم زغل تحبير مالتي بوليس كان زي ممرح زوزيو جيت ممرح انت هيدول دلو نتبقى صار استابع نفسه كف مدبر بخمه يجيره توقنه اكلت علامات هاتيو تقدم علامه وانه مركبيو وانا هاتو بستخدم متن دليخان وانا هاتو مركبي تخلى علامه ني ندحري واناتات زي ترغبوها بخمه يتوقنه يزبار حتى ስለዚህ ተቀዳማይ ንጹር እዩ ዋናው ዝተፈልጠ ጸገም ዘይብሉን እዚ ካልኣይ ዝመፀ ዋናታቱ እንድሕር ዘይተረኸቡ ግን እቲ ንብረት ኒ እቲ ረኻቢ ከም ዝርከብ ወይ ከዓ ዝረኸበ ሰብ በድራሽኡ ፀዊዕካ ከም ዝርከብ ምግባር እዩ ስለዚ እቲ ዝሓሸ ኣማራፂታት ተወሲዱ በዚ ከዓ ብግዜ ገደብ እንዳተገብሮ ነፍሲ ወከፍ ናቱ መቃን ግዜ ኣለዎ ነቲ ረኻብካ ሙሉእ ኣድራሻ ሙሉእ ቴሌፎኑ ገለ ኩሉ ከይተረፈ ስለ ዘሎ ፀዊዕካ نوع تركبه مالتي تزي كونه تقدمه يرخبه ون كتركب كلها توقتي زرخبه سب رخيبون البوليس زرخبه سبون او رخيبك مسؤول غير كاب قدمي وهاب قدمي نحر زي رخابه زي لكن قدرنا تايكونن قدمي يخطبه مالتي سلازي بخمس قبر نخمس خسر حكاتو جنكا مدبر ناي جزارسي بحلاف قبل مرمره ناي قبل مكل خال ناي زوبا سلسته حلفت مدبرات حلاف قبل مرمرة عزازي حلاف قبل مكل خال زلو خينوها قدياتكم زوسن كبر مبزحته عبي زبله قديات تي حلافي قبل مكل خال اموسان ياتو تزي كوينو كن اتا مدبر بعفلطو ني حلافي قبل مكل خال زوبا نغرات وسنه مالتي قللت نغرات ابسخونو دوان بعرات وسنه مالتي كم ماكينه يكون بشكلتا يكون غير يكون عبيت نغرات ندار خوينوم كن እዚኦም ጠፊኦም ክርከቡ ዝኽእሉ ዋታኒ መንግስቲ ኣታዊ ዝኾኑ ነገር ማለት እዩ እዚኦም ተሰርቁ ወይ ገለ ዝኾኑ ነገር ማለት እዩ ዋናታቶም ዘይተረኽብሉ እዋን ዝሰርቁ ዝተረፈ ግን እንተደኣቲ ዋና ዘይተረኽቡ ከሎ ኮይኑ በቲ ግዜ ገደቡ መሰረት ኒ ታሽ መርከብ ማለት እዩ ነቲ ረኻበይ ከም ዝወስዶ ዝግበር ቅርሺ ክሳብ 5,000 ዘሎ ናይ 6 ወርሒ ካብ 5,001 ክሳብ 10,000 ዘሎ ክሳብ 10,000 ዘለኻ ናይ تشعة ورحيو كاب 10,000 كساب 10,000 دلها ناي عامت فرغاني كاب 5,000 نلعل دلها كساب 5,000 كاب اون دعل دلها 5,000 كساب 3 عامت قبيل زوسيد مالتي كزي كده كاب زيني نو بدحريو زمصن هاتيز بالكن مزخون يكون منقدي قبول ايكونن وناسو تي كزي كدبو توسينيو ፖሊስ ኤርትራ ነዝሰናይ ተግባር ቀጻልነት ንኽልዎን ንኽጥንክርን ብዝተፈላለየ መራኸቢ ብዙሃን ገይሩ ኣብ ቀጻል ጓስጓሲዩ ዝርከብ ናረከብቲ ንምትብባዕ ድማ ካብቲ ዝተረከበ ንብረት 10 ሚእታዊት ከም ዝወሃቦም ይግበር ቦገና بقصال نقصكسولو زلناي ريدينا دمسي بوليس إيرترا سمعوا دخانكم أما سيهتنا بقصال نسمعوا زلنا ولاون حجي أبز متابعين تهز بخون إتي نبرت وسب نبرتو أبز تركبلو 10% وعسرت خميتي نتي رخابة 5 بيز قبر ورخابي أبز رخبلو وانت دا كركبلو نبرت خون حجي تاينا نقبر زلنا أبز خون قصقاسنا نتي زيناتو كيدا لسب ناب مدبر كم زركبون مقبارن مدبر كابو غيرو تام سلازي اذا حدا نتي من سيورد اتابعي إلنا نكم تنحنا بوغنا ازي انا تقولع زخيت زلو نحبنلو كبرتاتنا نمعقب نفس وكف زيغا حلافنت كوسدلو زغبا غدايو بفلاي دما اب منسيات انتدا تسرحلو مصايو وحس كخون بايتا منصاف سلازونه
ኣብ ኤርትራ ዘይናትካ ዘይ ምድላይ ዘይ ጥሪትካ ዘይ ምምናይ ሓደ ውርዚ ባህል ነርናይ ስለዚ እቲ ወለደኻ ነዚ ባህል እዚ ክዕቅቦ ክእል ኣሎ ክወፅሮ ክእል ንሕር ኮይኑ እቲ ዝተረኽበ ንብረት ካብቲ ኣቐዲመ ዝጠቐስኮ ዝኾነ ንብረት ካብ ቀደም እውን ኣትሕዩ ናብ ጭቃ ዓዲ ረኪብካ ወይ ጥሪታ ረኪብካ ወይ ኣብ ባይተ እውን ኣኪብካ ንህዝቢ ከምዚኣ ንብረት ዝጠፍኣቶ እንድሕርለያ ኣብ ገዛ ያላ ወይ ምሳ ያላ ብድግሞ ነቲ ዝረኸበ ሰብ ከዓ ዋንኡ እንድሕር መፅይዎ ኻ ተረኪቡ ጭቃ ዓዲ እውን ተረኺብካ ነተን ጥሪት ክሕልወን ፀንሕ እሞ ዓስበን ከፍ ኢለን ወይ ናይ ዝበልዖ ሕዛእቲ ከፍ ኢሉ እቲ ዋና ይርከበ ነይሩ ስለዚ እዚ ሕጂ ንሕና ንገብሮ ዘለና እናተብዖ ከምቲ ዝተጠቕስኻ ጎስጓስ ንገብሮ ዘለና ነዚ ባህሊ እዚ ንምዕቃብ እዩ እዚ ባህሊ እዚ ኩላዕ ኣለዎ ካብዚ ንላዕሊ ክኸይድ ኣለዎ ስለዚ እቲ መንእሰይ ነዚ ተዓቂቡ እቲ ሃገር ሰላም ኣሎ ምክንያቱ ኣብ ሓንቲ ሃገር ገበናት ንሕርልዮም ወይ ስርቅታት ንሕርልዮም ወይ ዘይጥሪትካ ትምነ እንድሕር ኮለኻ ኩሉ ግዜ ሰላም የለን ቅሳነት የለን ስለዚ ነዚ ሰላም ዝቐስድ እንድሕር ኮይንኻ ዘይጥሪቱስ ክምነ ይብሉን እቲ መንእሰይ ወለዶ እውን ነዚ ባህሊ እዚ ክዕቅብ ኣለዎ ክብል ፈቱ